ዘሎ ሰዓት ፅቡቅ ገይርኩም ኣማዕሪኩምናኹ ገለ ካብቲ ዘረባ ክንፅቆ ንኽእል ግን ብኣዘራርባ ፅቡቅ ገይርኩምናኹም ታማሕበር ሽምታ ማሕበር ይቐኒየልና ይቐኒየልና ትብል ምክንያቱ ሽም ቅዱስ ጊዮርጊስን ቅዱስ ጨርቁስን ስለ ዝኾነ ነቲ ማሕበርና ተካፈልቱ ብምኾንኩም ኣካፊልኩም ከዓ ኩሪኩምናኹም ሞ የቐኒየልና ትብለኩም ማሕበርና ኒየለይ ስኒልኩም ብምስማዕኩም ከዓ ኒ ከመይ ውዒልኩም ከመይ ውዒልኩም እዚ ኩሉ እዞም ካህናት ኩሉ ተዛሪቦም እዮም ከምኡ ውን ዝሓወይ ተዛሪቡ እዩ ኣነ ዋላ ሓንቲ ምድጋም እተዘይኮይኑ እምበር ዋላ ሓንቲ ዝምልኦ የብለይን እጂ ምናልባት ኣነ ዝብሎ እንተልዩ ምእንቲ ክብርና ካብቲ ማሊ ምሸት ጀሚርኩም ስጋብ ሕጂ ነዚ በዓልና ክተኽብሩ ኣብዚ ግዜኹም ኣትፊኹም ኣብዚ ብምህላውኩም ወይ ኣብዚ ስጋብ ሕጂ ኣብ ጎድንና ኮንኩም በዓልና ክተኽብሩ ብምውዓልኩም ይቐንየልና ክብሪ ሃበልና እዩ ኣራይ ኣነ ዋላ ሓንቲ ዝዛረቡ ምክንያት ክዛረብ ናከሎ ግድን ክትዛረብ ስለ ዘለካ እዚ ኮይኑ ዛረብ ዘለኹ ማልባሽ ንሕና ክሰማዕና ዝኽእል ካ ባሓይሊ ኣምላኽ እዩ ማለቱ ሓደ እንታይ ብሎ ኣቦታሲ ኣሽከራ ኣርሓሲ ኣሽከራ እንተዘይወረደስ ሓመራ ይውን ኢሎ ማለት ንሕና ምናልባሽ ክንዲቶም ኣቦታትና ክብሪ ንሰባት ክንህብ ኣይንኽእል ንኸውን ምክንያቱ ኣብዚ ግዜ እዚ ዝረእኻዮ መንእሰይ ካባይ ኣትሒዝካ ብትዕቢት ዝተላዓተጠ እዩ ማለት እዩ እሶም ግን ብልክዕ ነቲ ትግባር መገዲ ናይ ኣምላኽ ሒዞም ብትሕትና ብመዓልካን ሓተርካ ንኽእል ነሩ ማለት እዩ ኣብዚ ዘለና ግን ኣነ ንመንግሓልፎ ሓደ ንመንግሓልፎ እንዳተባሃልና ብትዕቢትን ብካልእ ብነቀተን ዝገበረካ ዘይብሉ ወይ ዝገበርካዮ ዘይብልካ ኣብቲ ተቃይንካ ሎ ትኸይ ዘለካ መንገዲ ንኸይ ዘለና ሰባት ምናልባሽ ንሕና ክልኦም ክንከውን ኣይንኽእል ንኸውን ግን ካብቲ ናቶም ኣሰብቁር እንተ ገርና ግን ከምዚ ንስኹም መፂኹም ካብቲ ዝገበርኩ ናፀሎት ቁሩብ ክንተሓቁፈና ዝኽእል መንገዲ እንተረኸብና ንምባል ዝተገብረ ወይ ድማ ከምዚ ገርና ክንውዕል ከለናስ ቁሩብ ዶኾን ፃማ ንረክበሉ ተባሂሉ ተገብሩ ብልክዕ ማለት እዩ ክንሰማዕ ከዓ ብልክዕ ባሓይሊ ኣምላኽ ክኢልና እምበር ብዓቕምና እውን ኣይክቡኒ ግን ንስኹም ንዓና ኣብዚ መፂኹም ከምዚ ዓይነት ክብሪ ክህማ ከለኹም ክብሪ ይኹንኩም ክብሪ ከዓ ብኣምላኽ ይፃሕኩም ማለት እዩ ስለዚ እቲ ፅንቅ ምስማዕኩም መዓል ፅንቅ ምስማዕኩም ኣትገብርዎ ፅሎት ነቲ ኣገባብ ንሕና ከነማልኦ ዘኽኣለና ምክንያት ሓደ ብዙሓት ውሽጥና ደቃውንቲ ምለዎ ነቲ ኣገባብ ነቲ ክንገብሮ ዝሓሰብና ብሰንኪ ገንዘብ ካልን ኣይኮነን ግን ንሕና ብዙሕ ተማሂርና ኢና ንብዙሓት ሰባት እውን ጌርና ክንኮን ንኽእል ንሕና ኣብዚ ከምዚና ንዓካትኩም ኣልኪብና ኣብዚ ምውዓልና ንብዙሓት ሰባት ኣብነት ኮይና ክንኸውን ንኽእል ኢና ንስኻትኩም ዝያዳ ከዓ ድኻንኩም ከዓ ፃማኩም ኣብዚ ምብሳትኩም ወይ ከዓ መደባትኩም ዝሓኩም ዓብይ ምስጋና እዩ ዘለና ዝኾነ ግን ይቐንልና ካል ብዙሕ ዛር ዝኽ ነገር የለን ይመስ ሓንዳዒልኩም ፅቡቅ ዓበይትን ደቃውንትን ደያቆናትን ከምኡ መዛመራኒ ካብቲ ማለት ሒዝኩም ክሳብ ዛዕበት እዚኣ ምኽኣል ኣብ ስራሕ ውዒልኩም ብጠጠኩም ውዒልኩም ብጠጠኩም ዝሓደልኩ እንደገና ስራሕ 4ዕተ ሰዓት ወይ ድማ ዳርጋሎምስ 48 ሰዓት ተኮይኑ ንዓና ከምዚ ጌርኩም ኣብ ከምዚ ከተብሉና ዝብቃዓኩም እግዚኣብሄር ምስጋና ይኹኖ ክብሪ መገሱን ከዓ ምክንያቱ ንሕና ልክዕ እዩ ዝቐረና ነገር የብልና ዝትሪእዎ ዘለኹም መንእሰይ እዚ ከዓ ካብ ዓዲ ንሕርወት እዩ ስደት ካብ መምህር ንላዕ እዩ ስደት እዩ መምህር እቲ ናይ ወለድና ክንገብሮ ዝግባእ ናብ ዓዲ ወይ ከዓ ወለድና ይገብሩ ነይሮም እዮም ኢሎም እዞም ናእሽቱ ኣሕዋትና ካባያት ሒዝካ ከምዚ ንመፈፃሞም ተሓቃቅቶም ከምዚ ኢሎም ክኸዱ ከሎ ብጣዕሚ መራ ይሕጉስ ማለት እዩ ስለምንታይ ከዓ ንዓኸትኩም ሕዝም ንሕና እኳ ዝተሓዝና ዘይብልና ዚ ንሓተባይ ነዞም ድኹማት ንሕና ከምዚ ኣዝዋዕልና ንስኹም ባዕልኹም ከምዚ ገርኩም ከተካይድና ዝውዓልኩም ብጣዕሚ የመስግንና እዚ ዝገበርኩምና ብጣዕሚ እናመስጎንኪ እዮ
ናይ ንሓምሰብ ገዛ ይኣክል ምክንያቱ ሰለስተ ኣርባዕተ እንተተቐቢልና ኽእል እዩ እጂ ናብ ማሕበር ማሕበር እንተኸቡ ስለ ዝኾኑ ከም ዘለና ከይንንቀሳቀስ መጀመርታ ብክርስቶስ ክርስቶሳውያን ብወዲ ውሉዳን መንፈስ ቅዱስ መንፈሳውያን ተሰምኹም ናይ ክርስቶስ ስድራቤት ከመይ ኢልኩም ከመይ ፀኒሕኹም ከመይ መፂኹም ኣሜን እቲ ብእሉን ህያውን ንእግዚኣብሔር ኣምና ባና ብኸማን ተረኽቡ ዝኸብረን ተመስገንን ይኹን ብድጋሚ ዝኸብረን ተመስገንን ይኹን ከመይቲ እግዚኣብሔር ኣምና ናይ ቃቂ ሓደትና ከይፀብፀበ በደልና ከይፀብፀበ ኩሉ ግዜ ብዓይነ መረከት ጠሚቱ ንሕና ካብ በደልን ካብ ሕጊ ምጥሓስን ዘይተርፍ እግዚኣብሔር ኣምላኽ ግን ለዋህ መፍቀሪ ሰብ ንምሕረት ክልጡፍ መዓት ደምጋይ ዝኾነ እግዚኣብሔር ስለ ዘለና ናይ ብሓቂ ዕድመ ንንስሓ እንዳሃበ ካብ ወርሒ ካብ ዓመት ናብ ወርሒ ካብ ወርሒ ናብ ዕለት ክሳብ ዝሕጂ ዘለና ሰዓት እውን እንተኾነት ኣብዚ ሕጂ ዘለናዮ ክንያት ድብርድር በዕላት ከነብዕል ዝፈቐደ እግዚኣብሔር ኣምላኽ ዝኸበረን ትመስገን ይኹን ኣብ ድጋመይ ዝኸበረን ተመስገን ይኹን ምክንያቱ እግዚኣብሔር ኣምላኽ ከነመስግኖ ይግበአና እዩ ምክንያቱ መጀመርታ እግዚኣብሔር ኣምላኽ ንወዲሰብ ክፈጥሮ ከሎ እንታይ ዝፈጥርዎ ከመስግንዎ ባዕሉ ምስጉን እኳ እንትኾነ ብመላእኽቲ ምስጉን እኳ እንትኾነ ወዲሰብ ከዓ እግዚኣብሔር ኣምላኽ ንኸመስግኖ ይፈጢርዎ ካበና ዝደልዮ እግዚኣብሔር ኣምላኽ ምስግንታ ጥራእዩ ማለት እዩ ናይ ብሓቂ ከምዚ እቲ ትምህርቲ ብሕዋትና ብዝተፈላለዩ ምክንያት ገይሩ ብድራማ ምስነ ፅሑፍ ብከምኡውን ብትምህርቲ ክወሃበና ፀኒሕ እዩ ማለት እዩ ግን ተዳእዩ ናይ ብሓቂ ከምኡ ለእተተኣቢ ፀጋ ነዚ ናትኩም ፀጋ ክንቀንኣሉ ይግበአና ምክንያቱ ኣብዚ ሕጂ ዘለናዮ ግዜ ፍቕሪ ዝውሕደሉ ዘሎ ግዜ ኣይኮነን ክልተ ዓዲ ከምዚ ገርኩም ብሓባር ሰሚርኩም ነዚ ድርባዓል ሓንቲ ዓዲ እውን ነዚ ሓንቲ በዓል ንኸብዕሉ ብከመይ ይገብርዎ ኩሉና ንፈልጦ ሓቂ እዩ ማለት እዩ ናይ ብሓቂ እዩ ንስኻትኩም ግን ኣብዚ ከተማ ኢላት ናይ ብሓቂ መርኣያ ናይ ካልኦት መምሃራን ክረኩም ኣለኹም ማለት እዩ ናይ ሓቂ ንሕና ከዓ እቲ ስርሐና ኢና ዝሰርሕና ኣይኮነን ነዚ ቅዱስ ነገር እዚ ኣብ ካልእ እውን ተውዒኻ ማለት እዩ ስለዚ እቲ ናትኩም ስራሕ እቲ ናትኩም ፍቅሪ ደስ ስለ ዝበለና ኢና ከምቲ ትገልፅዎ ፅንኹም ክሳብ ዝሰዓዚ ክንፀንሕ ክኢልና ብሓይሊ እግዚኣብሔር ኣምላኽ ብሓይልና ኣይኮነን ማለት እዩ ስለዚ ናይ ብሓቂ ነቲ ፍቅርኩም ዕፅፍን ድርብን ገይሩ ዕፅፍን ድርብን ገይሩ ኣብኻትኩም የንብሮ እግዚኣብሔር ኣምላኽ ናይ ብሓቂ በረኸት ናይ ቅዱስ ጊዮርጎስ ሊቀ ሰማዕታት በረኸት ናይ ህፃን ጭርቆስ ከምኡውን እሙቅ የለጣ ኣብ ኩሉና ህዝበ ክርስትያን ሕደር ናይ ብሓቂ ነዚ ናትኩም ፍቅሪ ግን ከምዚ ለመዓልቲ ብመንፈስ ብትምህርትን በቲ ናይ ጎይታናን ኣብራህናን መድሓይናን ኢየሱስ ክርስቶስ ካልሓቅን ከምኡውን ናይ ቅዱሳት ናይዚ ነብዕሎ ዘለና ታወታት ማለት እዩ ናታቶም ታሪክ እንዳሰማዕና ናታቶም ቃል ኣምላኽ እንዳተመገብና ክንውዕል ከለና ናይ ብሓቂ እግዚኣብሔር ኣምላኽ ክንደይ ሕጎስ ይመስለኩም ምናልባት ኣብዚ ብጎይላን ብካልእን ኣውዒልናዮም እተንኸውን ነድናኸ ነዚ ንበረከት ክኾነና ኢልና ዝገበርናዮ ነዚ ንፅድቂ ክኾነና ኢልና ዝገበርናዮ ናብ ምንታይ እዩ ክቅየር ነሩ ማለት እዩ ናይ ብሓቂ እግዚኣብሔር ኣምላኽ ግን ነዚ በዓልዚ ከነብዕል ንኩሉና ዝፈቐደ ይኽበር ይመስገን ብድጋመ ይኽበር ይመስገን ስለዚ ነዚ ናትኩም ምስጋና ኣነ ኣብዚ ተዘኣወፅ ብንሳነይ ክገልፆ ኣይክእልኒ ናይ ብሓቂ ንስኻትኩም መምህራን ናይዚ ዓዲ እዚ ኮይኩም ኣለኹም ማለት እዩ ክፅርሑ እውን ፅርሐንጎ ከዓ ከመካትኩም ነዚ ናትኩም ፍቅሪ ሪኦም ነዚ ናትኩም ተኸፊልኩምዎ ዘለኹም በረከት ሪኦም ካብ ጎይላ ካብ ዕብዳድ ካብ ስኽራን ናብዚ መንፈሳዊ ሓቂ መንፈሳዊ ትምህርቲ እንዳተምሃሃሩን እንዳተመዓዓድን ንክውዕሉ ዝገብሮም ኣርኣያ እዩ ማለት እዩ ናይ ሓቂ እግዚኣብሔር ኣምላኽ ግን ዕፅፈን ደርቦም ገይሩ በረኸት ናይዞም ቅዱሳን ናይዚ ዕለት እዚ ኣብ ልዕለኹም ይወስሶ ስለዚ ናብሓቂ ንሕና ሕጉሳትና ኣብዚ ምውዓልና እዚ ማሕበር እዚ ማሕበር መድሓኒኣለም ቤተክርስትያን ቅዱስ ስላሴ ንስኻትኩም ከምዚ ገርኩም ክትዕሉ ከለኹም ናብሓቂ ሕጉስ ምክንያቱ ንምንታይ እቲ እተማህርዎ ንኣኻትኩም ንካልኦቶም ንዓኣቶምን ንኽሉና ስለተሓቀኛ ዝኾነ ቃል ኣምላኽ እንዳተማሃርና እንዳተመዓዓድና እንዳተባሰዝና ክንውዕል ከለና ናይብሓቂ ሰናይ ነገር ስለ ዝኾነ
جزينا أتفينا عين بالنا ولتي وسلازي جزي أجر أملاكم كمزين عمتها جزي أجر أملا نهجرنا سلام جيرو فتح أيردو مرسدرانا بيتسلنا نوعر الله دورنا جزي أجر أملا كدس وعلي خلق بدكامي جزي أجر أملا كدس وعلي خلق سلازي نبحكي بيتي صغيرتنا أغلنا كأنا اسفن دورون ديركم للا أمنا إخوان قريبتنا نو جزي أجر أملا اسفن دورون ديرو سمايا وحفتي هلكم Dugaanay ijaazir amlaa asfan darbangeru samayawi hafti halkom iyo dhawo maxalal ee taayalan dadka dadka sadaase sidaas ii tan kom sala san ahna magan ijaazir amlaa atgoro salaatul halalan san iyo isma aqoon subax ijaazir oo aad u tagay wala mustaqbal qof aad ka soo gaar san ijaazir oo tan ku jiro oo ku saar namo sanaye Yeah.